እንኳዕ ንበዓለ መስቀል 2018 ዓመተ ምህረት ብሰላም ኣብዝሕኩም ኣብፅሕና ብምባል ሰናይ ትምኒቱ ኣብዚ ሓድሽ ዓመት ዝገልጸልኩም ዘሎ ቪዥን ሪል ስቴት እዩ። ቪዥን ሪል ስቴት ኣብ 2030 ዓመተ ምህረት ጽሬቶም ዝሓለዉ ምቹዋት ንመንበርን ንግድን ዘመናዊ ህንጻታት ብምቕራብ ኣብ መላእ ትግራይ ተበጻሕነቱ ንምርግጋጽ ዓሊሞም ኣብ ከተማና ከተማ መቐለን ክልልን ዘሎ ሕጽረት ኣባይቲ ኣብ ግምት ብምእታው ንዜጋታትና ብዘመናዊ መንገዲ ኣባይቲ ብምህናጽ ንተጠቀምቲ ንምቕራብ ራእይ ሰኒቑ ኣዝዩ ፍትሓውን ርትዓውን ብዝኾነ ዋጋ ብምቕራብ ቪዥን ሪል ስቴት እቶም ንህንጾም ኣባይቲ G+15 ምስ ክልተ ቤዝመንት ካብ ቀዳማይ ክሳብ ሳልሳይ ደብሪ ንናይ ዘመናዊ ናይ ንግዲ ቦታታት ካብ 4 ክሳብ 15 ደብሪ ድማ ዘመናዊ መንበሪ ኮይኖም ደረጃኡ ዝሓለወ ኮር ሊፍት ወኒኖም ኩሎም ሊፍትታት ድማ ዘበኑ ብዝጠልቦም ብካርዲ ዝእዘዙ ስለ ዝኾኑ ምቹዋት ይገብሮም። ስለዚ ሳይትና ዝርከበሉ ቦታ ኣብ ቀዳማይ ወያነ ፊት ንፊት ተሓገጽ ህንጻ ኮይኑ ብኽልተ ገጹ ኣስፋልት መንገዲ ዘለዎ ስለ ዝኾነ ምርኣይ ምእማን እዩ እሞ መጺኹም ምርኣይ ትኽእሉ። ንዝበለጽ ሓበሬታ እንተደሊኹም ኣብ ቢዝነስ ኮሌጅ ላዕለዋይ በሪ ካብ ሆምላንድ ሆቴል 100 ሜትሮ እትዊልካ ዝርከብ ዋና ቤት ጽሕፈትና ብምምጻም ሓበሬታ ምርካብ ይከኣል ወይ ድማ ብባዶ 342 41 ባዶ 313 ወይ ድማ ብባዶ 961 11 44 33 ንዘመናውነት ቪዥን ሪል ስቴት